ታሪክ ወድሰብ ታሪክ መሳርሒታት ታሪክ ምህዞታት ዘጠቃልል እዩ። ካብቲ ሓዊ ንምውላዕ ኣእማን ዝተወላዕሉ እዋናት ጀሚርካ ደቂ ሰባት ብምህዞታት እንፍለጥ ፍጥረት ኢና። ሎሚ ድማ ኣብ ሓድሽ ወሳኒ ህሞት ደው ኢልና ኣለና። እዚ ድማ ዘመን ሰብ ሰርሖ ብልሒ ወይ AI እዩ። ኣብ ማሕበረሰብና ናብ መላእ ዓለምን ብዛዕባ እዚ ቴክኖሎጂ እዚ ዓብ ፍርሕን ስጋኣትን ሰሪጹ ኣሎ። መብዛሕትኡ ሰብ ከም ህቦብላ ንፋስ ስራሕናን ባህልናን ክእለትናን ክምንዝዕ እዩ ኢሎም ኣብ ከቢድ ስጋኣት ተሸሚሞም ይርከቡ። ይኹን እምበር ንAI ንምርዳእ ከም ተካኢ ሰብኣዊ መንፈስ ዘይኮነስ ከም ሓጋዚ ወይ መቐፀልታ ናይቲ ዘለና ክእለት ጌርና ክንሪኦ ይግባእ። ንኣብነት ኣነ ሙዚቃ ክሰርሕ ከለኹ እቲ ግጥሚ ናተይ እዩ። እቲ ስምዒት እቲ ታሪኽን እቲ ቃላትን ካብ ልበይ ዝመነጨ እዩ። እዚ ሰብ ሰርሖ ብልሒ ድማ ነቲ ቃላት ህይወት ዝዘርእ ኦርኬስትራ ኮይኑ የገልግል። ደቂ ሰባት ዝመሃዝዎ ኩሉ ዓብ ነገር ናቱ ሳዕቤናትን ናይ ውሕስነት መጠንቀቕታ ኣለዎ። ንኣብነት ሓንቲ ካራ ንውሰድ። ኣብ ኢድ ሓደ ንፉዕ ከሻኒ ኣጻብዕ ዝቆርጥ መግቢ ተዳልወሉ ትኽእል ፈላም መሳርሒ እዩ። ኣብ ኢድ ዘይክእል ሰብ ግና ጉድኣት ከስዕብ ዝኽእል ምናልባት ካብኡ ሓሊፉ እውን ትንፋስ ተዕላው ዘይብሎም ሰባት ክሕልፍ ከም ዝኽእል ዝዝንጋዕ ኣይኮነን። AI እውን ካብዚ ዝፍለ ኣይኮነን። ብመጠኑ ጥበብ ዝሓትት በሊሕ መሳርሒ እዩ። AI ንኽእለትና ክሰርቆ እዩ ዝብል ፍርሒ ክሰፍን ምኽኣሉ ምኽንያታዊ ክመስል ይኽእል እዩ። እንተኾነ ግን ክእለት ማለት እንታይ ማለት እዩ? ክእለት ማለት ሓሳብካ ንምግላጽ ንሰባት ምልዓዓልን ምስ ሰባት ምርኻብ እንተኾይኑ AI ሓድሽ መገዲ ወይ መረዳድኢ ጥራይ እዩ ማለት እዩ። ንኣብነት ሓደ ቋንቋ እንግሊዝ ቀዳማይ ቋንቋ ዘይኮነ ሰብ ኣብቲ ዝነብረሉ ሃገር AI ከም ዓብ መሳገሪ ድልድል ኮይኑ የገልግል እዩ። ሞያዊ ዝኾነ ኢሜይላት ክጽሕፍ ምስቲ ማሕበረሰብ ማዕረ ክሳተፍን ዓብ ሓገዝ ኮይኑ የገልግል። እዚ መሳለጥ እዚ ሓሳብ ኣይህብን እዩ። ኮይኑ ግን ናይ ማንም ደገፍ ከየድልየካ ነቲ ዘለካ ሓሳብ ብንጹር ክትገልጾ ድምፂ ኮይኑ የገልግለካ። ፀዓትን ግዜን ከየጥፋእካ ነቲ ዘሎ ድጉል ዓቕሚ ክተውፅውን ይኽእለካ እዩ። ምህዞታት እዚ ሓድሽ ዲጂታላዊ ማዕበል እቲ ብክእለትን ጥበብን ዝስራሕ ነገራት ግዚኡ ሓሊፍዎ እዩ ዝብል ስጋኣት ኣሎ። እዚ ንምርዳእ ናብቲ ፋብሪካታት ዝሰርሕዎ ነገራት ንመልከት። ሓደ ፋብሪካ መዓልቲ ብሚልዮናት ዝቁፀሩ ሳእኒ ክውፅእ ይኽእል እዩ። እዞም ሳእኒ እዚኦም ንዓለም ንምንቅስቓስን ኣድለይትን ብርትዓዊ ዋጋ ዝርከቡን እዮም። ይኹን እምበር እዚ ኮይኑ እናሃለወ እቲ ብኢዱ ሳእኒ ዝሰፍእ ሰብ ወይ ካሰላዮ ንብሎ ኣብ ርእሲኡ ገና ዓብ ኣድናቆትን ክብርን ኣለና። እቲ ብኢድ ሰብ ዝተሰርሐ ኣሳእን ክቡር እዩ፣ ውሑድ እዩ። ምስ ህይወት ዝሰርሖ ሰብ ምትእስሳር ወይ ስምዒት ሒዙ ድማ ይርከብ። ነቲ ፋብሪካት ተሰርሐ ሳእኒ ኣይነጽጎን ኢና። ንመዓልታዊ ጉዕዞና ንጥቀመሉ ጆጓዕ ነብሎ ብርትዓዊ ዋጋ ብጅምላ ፈሪስ ስለዝርጋሕ ድማ ካብ ምግዝኡ ዓዲ ይውዓልናን። ኮይኑ ግን እቲ ብኢድ ሰብ ተሰርሐ ዘለና ክብሮት ዝያዳ ይውስኽ እምበር ኣይንክዮን እዩ። ፍርያት AI እምበኣር ልክዕ ከምቲ ፋብሪካ እዩ። ቅልጣፈን ስሉጥ ዝርግሐን ይህበና። ንሰብኣዊ ስምዒትን ዕግበትን ዘለዎ መቐረት ስራሕ ግን ክትክኦ ኣይክእልን እዩ። ክልቲኦም ጎኒ ንጎኒ ክነብሩ ድማ እንኮን ክግታእ ዘይክእልን ኣማራፂ እዮም። ካሜራ ስለ ዝተማህዘ ኢደ ጥበብ ስእሊ ወይ ፔይንቲን ኣይጠፍአን እኳ ደኣ ንሰኣልቲ ናብ ዝዓመቖን ዝረቐቐን ጥበብ ንኽሰግሩ ደሪኽዎም እዩ። እምበኣር ነዚ ዘይተርፍ ናይ ዕቤት መገዲ ንምርዳእ እውን ካልእ መብርህ ንዳህስስ። ካብቲ ናብ ማንዋል ኣገባብ ኣዘዋውራ ወይ ማንዋል ናብ ኣውቶማቲክ መካይን ዝተገብረ ምስግጋር ንዘክሮ። ኣብቲ ግዜ እቲ ብዙሕ ዘይምቅዳውን ተቃዋምታትን ተአንጊዱ ነይሩ እዩ። ኣውቶማቲክ መካይን ንሰባት ህውክያት ክገብራ እየን። እቲ ናይ ምምራሕ መኪና ጥበብ ከጥፊ እዩ ዝብል ስጋኣት እውን ሰፊኑ ነይሩ። ሰባት መኪና ምቁፅጻር ዘለዎም ክእለት ከይጠፍእ ኣብ ስጋኣት ተሸሚሞም ነይሮም። ሎሚ ግን ዓለምና ናበይ ገጻ ተምርሓላ? እቲ ምስግጋር ተቐቢልናዮ፣ ነቲ ኣውቶማቲክ ዘምጽኦ ቅልጣፈን ምሹእነትን ድማ ኣድኒቕና ተቐቢልናዮ፣ ብኡ ድማ ንምራሕ ኣለና። ሎሚ ኣብ ጽዑቕ ትራፊክ ኮይኑ ማንዋል ክጥቀም ዝደሊ ሰብ ውሑድ እዩ። ህይወት ወትሩ ናብ ቅድሚት እያ ትጓዓዝ። ንምሃር፣ ንለምድ፣ ውፅኢቱ ድማ ተሓድሽ ቴክኖሎጂ ናይ ህይወትና መሪሕ ኣካል ይኸውን። ሕጂ ምስ AI ዘለናዮ ግዜ እውን ከምኡ ናይ ምትኻእ እዋን እዩ። እዚ ዝስማዓና ዘሎ ዘይቅርዑይ ስምዒት ናይ ውድቀት ምልክት ዘይኮነስ ናይ ሓድሽ ምህዞታት ምብጋስ መጀመርታ ቃንዛ ሕርሲ ወይ ትቕልውላው ንብሎ እዩ። ኣብ ዲጂታላዊ ዓለም ግን ልቦና ምዕቃብ ኣገዳሲ እዩ።
ኣብዚ ሓድሽ ተሰሪሑ ዘሎ ልሙፅ ጽርግያ ክንጓዓዝ ከለና ዕላማና 100% ኣብዘን ማሽናት ምጽጋዕ ጥራሕ ክኸውን የብሉን። ምሕሳብ ምጽሓፍን ምስማዕን ደው እንተቢልና ክእለትና ኣብ ሓደጋ ይወድቕ። ኣብዚ እምበኣርቲ ሚዛን ክንሕልወሉን ከነስተብለሉን ዘለና ምስጢር ንኤአይ ህይወትና ከም ቀመም ንምምቃር ወይ ስፓይስ ኣፕ ንምግባር ንኸበድቲ ስራሕ ንምቅላል ኣብ ክእለትናን ዓቕምናን ዘሎ ጋግ ንምጽባብ ንምድልዳል ክንጥቀመሉ ይግባእ። እንተኾነ ግን እቲ መዘወሪ ወይ ስቴርሶ ወትሩ ኣብ ኢድና ክኸውን ኣለዎ። ኣብ መወዳእታ ዝሓጻር ቪድዮ ክብሎ ዝደሊ ኤአይ ናብ ዝደለናዮ መዓላ ክንጥቀመሉ መሳርሒ ክኾነና ይኽእል እዩ። እቲ ክውቃዕ ዘለዎ ዕላማ ወይ ሸቶ ክህቦ ዝኽእል ግን እቲ ዝጥቀመሉ ሰብ ጥራይ እዩ። ብጥንቃቐ ግን ድማ ብትብዓት ዘለና ጸጋታት ተጠቒምና መጻኢ ብግቡእ ክንሃንጽ ወይ መጻኢና ብግቡእ ክንሃንጽ ንኽእል ኢና። ጽን ኢልኩም ስለ ዝሰማዕኩምኒ ኣዝየ የመስግነኩም። ኣብ ቀጻሊ